سلام فنو ارتفاع بمكتال تركبو كبراتن كبران كم تمثيل لما حمسة سرعة مسكرم شو زرالوت نتعت وش تروت زعنا إنه زينا زارب لكم لو عم تخلي نمكتالكم بخبرن دعدمكم بعد استزينا كفله عبد زمان معكل زركبات دكاتاتنا هياتاتن بزنا برسنا كرامات أخول ماي أو أهلينا عبد نوزوان أفا بتكبار مدوات المعاتبة حفشان اتفتات معكاب ماين حمد الدماء بفلاي تزاتيو ياتاوي بهلاوي ورشواتات من معكابنا ولدوتات من التحللافن بعتب كسرح من التحساسات قريبو بريزنت بوتين روسيان إيران استراتيجيكاوي شركنات كمسرتان استبعد حسن عتديقو سراويت نيجر بزكايدو سرحيت لعلميتي شبراوان كم زقتلن كم زقسلن أفليدو منقسي روسيا عبل علي التوفريات حرشو هاقرات العرب نزات دقو القرة عنا وحوا عبد زرزراتو كنسكر عبد زبا ماكل زركبا 218 دقاتاتن راهياتاتن لو معمت بزنبره كرامات اخل ما يوهلن كم زلوات حبيرو وكينا يراتن عبيون زدالو صبصب ابراهام عند مريم كاروي أبزوا مأكل زركبا دقاتاتن رهياتاتن لوم زبن بزنبره سناي كرامات اخل ما يكم زوهللا كاب كفله هنصاو لمعسر خبا حبريتا ينصر حلاف جنفر حرشاو تحت قرصي انجينير ابراهام دانيال نيرنا ابزهابو حبريتا بدرجه زوبا امو حاس قرب 6 ماي 7 طريتن كمون لمعات مسنو زغلغلا 86 ديغاتاتن 42 رهياتاتن كم زلوا بتقلالا دما 69 مليون متر كوب ماي كم زحزا حبيرو زام اكل 86 ديغات اللونا زين كابي 67 مليون متر كم كذا على ماتي كابزي انت حرشا زغلغلات عند حرينا كبابي 10 مليون متر كيوب يحزا مالتي كذا مثلا تحيزن صغيرها زرهات اللونا زين تريت نتكملن تريت سايز هونون زويتها غلغوتون بمعلا زعلان زيون كاب 1 مليون متر كيوب ماي ما حسخل له مالتي بعافج زند قاعدنا زين كرين كلنا كبابي كلتاشح هكتار مريت نايم البعث خلو ولا مالتي اب كلتاشحن 10 كلتاشحن 20 بالعلا 10 مليون نقفا اب غوريتات عد غبرو عدقه صولوت عدقشي افدو قلعن تمامعون استسرحا كاب 20 كساب 70 متر كوب ماي كحزاز خلا متن نص ديغاتات ون وخل ماي بموهلالن دروز مسغن ابركتو يغبرا خم زلوا انجينير ابراهام بتوسخ غليصوم تحدي زلو بتاون سلزهتم الى كعيد كان زويتا غلغوت نعتات نقرب ريماون ابركتلون ابرسيو مستي ايكولوجي نتخابي ونابنو بلاس ترالون بعابي غات مسنو عملت كلتا ثلاث غزينا متاو نرتنا مركبكا عبد ثلاث صوت الله مال بزي كازي مسرح انت ديغا 40 ربع 300 ميتاويت ديغا درفو 400 ميتاويت ديغا عد حوشا دما 30 ميتاويت كم زبصح افليطوم لو زبن حزنان دلا ديغاتون الله انا مسرح زلوا 3 ديغات الله انا 40 ربع عبد درفو عد حوشا زين كاب 30 متر 30 متر انصتن تزازيم الله مسرح الله مالتي لمعات مسنو زكايدو حارستوت عد لامزا نوزوبا قال نفحي ابزهب وريتو ابتو نوزوبا زركب ديغاتات رهياتاتن كترتاتن كينومو حاس قرب 6 ماي 7 طريتن اب حرشاو لمعات قرب احملتن مملاء طلبات عداغاتاتن اسواصو يغبرا خمزلوا افليطوم نساتو ماسعيبم اب لمعات مسنو زصنحم دروت عيو بستودبن زسفحن كدفقلو خمز حجزوم غليصوم أب نوزوبا نقفالو معامت استوطنا لمعاتو مدبات بحافشان اتفتات معقاب ماين حمدن دما بفلاي مصبو اسلاسل كمزلو اما حضرت نوزوبا اتوقع بدريس كليصو مس عبيت عدي مرحت هايمانوت اما حضرت محضرات كبابن وننت تكارات نقدن ابز قبرو ركب اتوقع بنقوح تصادفو حزبن اولات حيلتات مكل خالن اب معقاب ماين حمدن مسرح زلاتاتن كترتاتن مصغان صرغياتاتن متكال فلستاتن بزعباز كايزلو سفيح بدواتن اقداسناتون مبري هيبو
ኣብ محدرات ከባቢ ኣግራዕ ለዓለን ምድጋግን ከነጻጽንሓ ክልተ ዲጋታት ተዛዚመን እኹል ማያ ወህለን ከም ዘለዋ ኣብ محدር ከባቢ ኣበሎ ተነዘላ ዲጋ ድማ ኣብ ደረጃ ምዝዛም ከም ዝበጽሐት ጠቂሱ ድማ ኣብቲ ከባቢታት ዝነበረ ጸገም ስተማይ ሰብን ጥሪትን ኣብ ምቅላል ዓቢ ኣበርክቶ ከም ዘለወን ገሊጹ አቶ ያዕቆብ አስዒቦ እናንተ ትካላት ንግዲ ሕጋዊ አገባባት ክኽተሉ ናይ ዋኒን ፈቃዶም ክሐድሱን በመዝኽኻር ኣብ ዘካይድዎ ንጥፈታት ብሕልናን ክብርታት ሕብረተሰብን ከምእዘዙ ተላቢዩ ተሳተፍቲ ብወገኖም ተወጢኑ ዘሎ መደባት ልምዓት ኣብ ዝተመደበሉ ግዜ ብምልኣት ንኽትግበር ኣበርቲዖም ከም ዝሰርሑ ኣረጋጊጾም ያታዊ ባህላዊ ውርሻታት በመዕቃብ ናብ ወለዶታት ንምትሕልላፍ ብዕቱብ ክስራሕ ኣብ ንኡዘባ ባረንቱ ኣብ ዝተኻየደ ዓመታዊ ጽብል ኩንድራ ተሳተፉ ሓቲቶም ወክርኤና ቀዳወት ተወሎን ዘዳለው ጸብጻብ ስቲፋኖስ ግርማይ ካርቦይ ኣብ ዞባ ጋሽባርካ ያታዊ ባህላዊ ውርሻታት ብግቡእ ንምዕቃብን ናብ ወለዶታት ንምትሕልላፍን ኣብ መጽናዕቲ ዝተመርኮሰ ዕቱብ ጻዕሪ ክካየድ መተሓሳሰብ ቀሪቦም ኩንድራ ኣብ ብሔረ ኩናማ ጉለይን ፍርዲን ድማ ኣብ ብሔረ ናራ ገለ ካብቶም ኣብቲ ዞባ ዝርከቡ ጥንታውያን ባህላውን ማሕበራውን ወግዕታትን ጽምብላትን ምዃኖም ዝተቐሱ ወሃብ ትርኢቶም ስኒትን ፍቕርን ኣብ ምኾስኳስን ባህሊ ዓያይነት ኣብ ምስራጽን ዘለዎም ተራ ዓብ ስለ ዝኾነ ግቡእ ቆላሕታ ክወሃቦም ኣተሓሳሲቦም ብ16 መስከረም ኣብ ንኡስ ዞባ ባረንቱ መምሕዳር ከባቢ ኮና ኣብ ዝተጸምበለ መግለጺ ሰናይ ትምኒትን ጽቡቕ ዕድልን ዝኾነ ያታዊ ወግዒ ኩንድራ ዝተሳተፉ ንኤሪና ኣብ ዝሃብዎ ሓበሬታ እቲ እናተወራረሰ ዝቕጽል ዘሎ ወግዒ ንደቂ ሰብን ካልኦት ፍጡራትን ሰናይ ምንየት ዝግለጸሉ ብርኩት ምህርቲ ዘሰነየ ዓመት ብተስፋ ዝጽበየሉ ከምኡውን እንስሳታት ዘገዳም ጥሪትን ኣግራብን ንምዕቃብ ቃል ዝኣትውሉ ኣጋጣሚ ብምዃኑ ዓመት መጸ ብልዑል ማዕረግ ከም ዝጽምብልዎ ገሊጾም ካብ ዓበይቲ ዓዲ ኣቶ ማሊ ጃላይን ኣቶ ላኪቢያን ዘመናዊ ኣልባሳትን ናውትን ከምኡን ትሑዝ ተገዳስነት መንእስያት ነቲ ያታዊ ወግዒ በኣልታ ይጸልዎ ስለ ዘሎም ክኢላታት ኣበርክቶ ክገብሩ ዓበይቲ ዓድን መንእስያትን ድማ ኣካል መንነቶም ዝኾነ ባህሊ ንምዕቃብ ዕቱባት ክኾኑ ተላብዮም ኣብቲ ጽምብል ዝተሳተፉ መንእስያት ብወገኖም ኣብቲ ባህላዊ ውርሻ ልዑል ክብርን ተገዳስነትን ከም ዘለዎም ብምጥቃስ ያታዊ ትሕዝቱን መቐረቱን ዓቂቡ ዝቐጽለሉ ባይታ ምፍጣር እዋኑ ዝጠልቦ ስለ ዝኾነ ዓበይቲ ዓዲ ሕብረተሰብን ዝምልከቶም ኣካላት መንግስትን ብውህደት ክሰርሑ ከም ዘድላ ገንዚቦም ኩንድራ ኣብ ወርሒ መስከረም ዘራእቲ ኣብ ደረጃ ምውላድን ምሽዋትን በጺሑም ሓረስታይ ምህርቱ ክቐምስ ብተስፋ ኣብ ዝጽበየሉ ወቕቲ ዝካየድ ኮይኑ ተሳተፍቲ ብባህላዊ ኣልባሳትን ቁኖን ወቂቦም ብዓበይቲ ዓድን መራሒ ኩንድራን እናተማእዘኑ ዝጽምብልዎ ባህላውን ማሕበራውን ወግዒ እዩ ክፍለ ቱሪዝም ዞባ ጋሽባርካ ኣብ ምድፋዕ ዘቤታዊ ቱሪዝም ብሓፈሻ ኣብ ረብሓን ሚላታት ብሉፃ እንጋድነትን ድማ ብፍላይ ዘተኮረ ኣሰምሮን ወነንተ ሰራሕተኛታትን ወሃብቲ ኣገልግሎት ትካላት ሂቡ ብ15 መስከረም ኣብ ባረንቱ ኣብ ዝተዋሃበ ኣሰምሮ ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን ዓላማት ኣሰምሮ መረዳእታ ሕብረተሰብ ብሓፈሻ ናይ ወነንተ ሰራሕተኛታትን ወሃብቲ ኣገልግሎት ትካላት ድማ ብፍላይ ብምዕባይ ኣብ መንጎ ጽላት ቱሪዝምን ወሃብቲ ኣገልግሎት ትካላት ቱሪዝምን ዘሎ ዝምድና ንምስራጽን ዘቤታዊ ቱሪዝም ንምዕባልን ከም ዝኾነ ገሊጹ ጉድለት ንጽህና ምትሕውዋስ ኣገልግሎታት ዝተማልአ ናይ ጽሬትን ድሕነትን መሳርሒታት ዘይምዕጣቕ ዘይምኹኒ ወስኽ ዋጋታት ከምኡውን ኣብ ዘይፍቀድልካ ዋኒን ንምንጣፍ ካብቶም ዝረኣዩ ቀንዲ ጉድለታት ምዃኖም ዝተቐሰ ኣቶ ስምረት ምስ ኣሃዱ ምምሕዳር ከተማ ፖሊስ ቤት ጽሕፈት ፍቓድ ዋኒንን ኣካላት ካልኦት ማሕበራት መንግስትን ብምውሃድ ናይ ምእራሞም ስጉምቲ ከም ዝውሰድ ኣብሪሁ ተሳተፍቲ ብወገኖም ኣብ ምክፍፋል ልስሉስ መስተ ዝረአ ዘሎ ዘይምዕሩይነትን ምድንጓይን ቁጥጥር ክግበረሉ ከምኡውን ዘይሕጋዊ ንጥፈታት መውረርያ ክግበረሉ ዝብል ርእይቶታት ኣቕሪቦም ነበርቲ ከተማ ከረን ብ14 መስከረም ኣብ ቀጥሪ ዞባ ሞንከስ ሆስፒታል ወፈራ ጽሬት ኣካይዶም እቲ መደብ ብሰንኪ ጉድለት ጽሬት ዘመሓላለፉ ሕማማት ንምክታእን ተርእዮ ሕማማት ዓሶ ንምቁፅጻርን ዝዓለመ እዩ ሓላፊ ምክትታል ከባቢታት ንኡስ ዞባ ከረን ኣቶ በኺት ግብጣን ኣብ ዝሃቡ ሓበሬታ እቲ ወፈራ ኣካል ናይ ጥዕና ሕብረተሰብ ንምውሓስ በብከባቢኡ 30 ከም ዝመርሖም መደባት ከም ዝኾነ ሓቢሩ
ኣማሓዳሪ ሆስፒታል ከረን አቶ የማነ ንጉሰ ብግዲኡ ህዝቢ ኣብቲ ሆስፒታል ወርሓዊ ናይ ፅሬት መደባት ሰሪዑ ከም ዘተግብር ጠቂሱ ኣዝዩ ውፅኢታዊ ከም ዝኾነ ገሊጹ ሓላፊት ቤት ጽሕፈት ጥዕና ኣብቲ ንዑ ዞባ ሲስተር ኣልማዝ መብራህቱ ድማ ንተሳተፍቲ ጥዕናዊ ኣስተምህሮ ሂባ ክቡራትን ክቡራን ቀጽሉ ዝቐርብ ዜና ወጻኢት ምክትታልኩም ደቂመ ብኸብሪ ዓድም ኣብ ዜና ወጻኢ ክንሰግር ፕሬዝዳንት ቭላድሚር ፑቲን ሩስያን ኢራንን ስትራቴጂካዊ ሽርክነት ክምስርታ ንዝተበጽሐ ስምምዕ ብኽታሙ ኣጽዲቑ ፕሬዝዳንት ፑቲን ኣቐዲሞ ኣብ መንጎም የሰራት ጉዳያት ወጻኢ ክልተን ሃገራት ንዝተበጽሐ ስምምዕ ትማሊ 18 መስከረም ክታሙ ኣንቢሩሉ እቲ ስምምዕ ንክልተን ሃገራት ኣርባሒ ምዃኑ ዝጠቐሰ ፕሬዝዳንት ፑቲን ኣብ ዝቐልጠፈ እዋን ክትግበር ምዃኑ ገሊጹ ፕሬዝዳንት ኢራን መስዑድ ፐዘሽኪያንን ብወገኑ ስትራቴጂካዊ ዝምድና ኢራንን ሩስያን ኣብ ምድፋዕ ቁጠባዊ ጥራይ ዘይኮነ ግዳማዊ ተጻብኦታት ንምምካት እውን ሓጋዚ ምዃኑ ብምጥቃስ ሃገሩ ንትግባሩ ከም እትጽዕር ሓቢሩ ጸሓፊ ባይቶ ጸጥታ ሩስያ ሰርጌይ ሾይጉ ኣብ ዝሓለፈ ቀረባ መዓልታት ኣብ ኢራን ምብጻሕ ብምፍጻም ምስ ላዕለዎት ሰብ መዘተ ሃገር ኣብ ምምዕባል ቁጠባዊ ዲፕሎማስያዊ ጸጥታውን ወታደራውን ዝምድናታት ከም ዝዘተይ ዝዝከር እዩ እገዳ ኣሜሪካ ተነቢሩለን ዘሎ ሩስያን ኢራንን ግዳማዊ ተጻብኦታት ንምምካት ብሓባር ክሰርሓ ኣቐዲመን ከም እተሰማምዓ ጸብጻባት የረድኡ ሰራዊት ኒጀር ኣብ ዝሓለፈ ሳልስቲ ኣብ ልዕሊ ሽበራውያን ብዘካየዶ ናይ ምድርን ኣየርን ስርሒት ልዕሊ 100 ዕጡቓት ከም ዝቐተለን ከም ዘቑሰለን ኣፍሊጡ እቲ ስርሒት መልሰ ግብሪ ናይቲ ዕጡቓት ጉጅላታት ኣብ ዝሓለፈ ሰሙን ኣብ ልዕሊ ማዓስከር ሰራዊቱ ዝፈጸሙ ሽበራዊ መጥቃዕትታት ምዃኑ ሚኒስትሪ ምክልኻል ኒጀር ሓቢሩሎ በቲ ገና ዝቐጽል ዘሎ ስርሒት ብርክት ዝበለ ኣጽዋር ከም ዝማረኸ ዝተቐሰ ሰራዊት ኒጀር 5 ኣባላቱ ከም እተቐትሉን 27 ከም ዝቆሰሉን ገሊጹ ሰራዊት ኒጀር ኣንጻር ሽበራ ዝካየድ ስርሒታት ብፍላይ ካብ ፈለማ 2024 ከም ዘስፋሑ ይጥቀስ ኒጀር ሽበራ ንምቅራስ ምስ ጎረባብታ ማሊን ቡርኪና ፋሶን ወታደራውን ጸጥታውን ስምምዓት ከቲማ ከም ዘላ ይግለጽ መንግስቲ ሩስያ ኣብ ልዕሊ እታዊ ፍርያት ሕርሻ ሃገራት ምዕራብ ንዘጽድቆ እገዳ ብተወሳኺ 2 ዓመታት ኣናዊሕዎ በዚ መሰረት እቲ እገዳ ክሳብ መወዳእታ ወርሒ ታሕሳስ 2026 ከም ዝቐጽል ተፈሊጡሎ መንግስቲ ሩስያ ነተኣታት 10 ዓመታት ኣቕፂሩ ዘሎ እገዳ ብልዕሊ 1 ዓመት ከናውሖ ንፈለማ ምዃንዮም ጸብጻባት ዘረድኡ መንግስቲ ሩስያ ከም መልሰ ግብሪ ናይቲ ሃገራት ምዕራብ ኣብ ልዕሊኡ ዘጽድቆ እገዳታት ኣብ ወርሒ ናሓስ 2014 ካብ ኣሜሪካ ኤውሮጳዊ ሕብረት ዩክሬንን ካልኦት ሓያሎ መሻርክተንን ዝሽምቶ ዝነበረ ፍርያት ሕርሻ ደው ከም ዘበለ ዝዝከር እዩ መንግስቲ ሩስያ እቲ እገዳ እቶት ዘቤታዊ ሕርሻ ዘተባብዕን ዘደንፍዕን ምዃኑ ዝገልጽ ب18 መስከረም ኣብ ሊባኖስ ኣብ ሬድዮታት ርክብ ዝተፈጸመ ሳይበራዊ ነጥጉታት ብውሕዱ 27 ተቐቲሎም በዚ ብዓይነቱ ፍሉይ ዝኾነ መጥቃዕቲ ልዕሊ 450 ካልኦት ከም ዝቆሰሉውን ሰመዝ ሊባኖስ ሓቢሮም ኣለዉ ب17 መስከረም ኣብቲ ሃገር ንመራኸቢ ኣብ ዘገልግል ስልኪ ኣልቦ መሳርሒታት ብዝተኸስተ ተመሳሳሊ ነጥጉታት ብውሕዱ 12 ሰባት ከም እተቐትሉ ዝዝከር ኮይኑ እዚ ኣብ ሬድዮታት ርክብ ዝተኻየደ መቐጸልቱ ምዃኑ ይጥቀስ እቲ ሽርሕታት ብትካል ስለ እስራኤል ማለት ሞሳድ ዝተኻየደ ምዃኑን ምንጭታት ዝገልጹ ዘለው ምንቅስቃስ ሕዝቡላህ በቲ ፍጻሜ ንእስራኤል ብምኽሳስ ሕና ናይ ምፍዳይ ስጉምቲ ክውሰድ ጀሚሩ ብምሕላው ኣብ ሞንጎኦም ጸኒሖ ወታደራዊ ወጥሪ መሊሱ ክኸርር ከም ዘሎ ይሕበር እዚ ከም ዚሉን ከሎ ሓያሎ ሃገራት ነዚ ኣብ ሊባኖስ ተፈጸመ ሳይበራዊ መጥቃዕቲ ብትሪ ኮኒኖ ኣለዋ ህዝባዊት ሪፐብሊክ ቻይና ኣብ ልዕሊ 9 ኩባንያታት ኣጽዋር ኣሜሪካ ሓድሽ እገዳ ኣጽዲቓ እቲ እገዳ ምምሕዳር ፕሬዝዳንት ጆ ባይደን ደሴት ታይዋን 230 ሚልዮን ዶላር ዝዋግኡ ተወሳኺ ኣጽዋር ክሸጠላ ብ18 መስከረም ድሕሪ ምውሳኔው ዝስዕብ ዘሎ እዚ ሓድሽ እገዳ ንግዳዊ ንጥፈታት ናይተን ኩባንያታት ድርትን ንዋይ ዘደስክልን ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ ኣሜሪካ ኣብ ጉዳይ ደሴት ታይዋን ብሓዊ ተጻወት ከም ዘላ እትወቀስ ቻይና ኣቐዲማ ኣብ ልዕሊ ውስናት ኩባንያታት ተመሳሳሊ ስጉምቲ ከም ዝወሰደት ዝዝከር እዩ ምትእትታዊ ኣሜሪካ ኣብታ ደሴት ንፖሊሲ ሓንቲ ቻይና ዝጎስን ዘይምቅዳው ቻይናን ኣሜሪካን መሊሱ ዝኸርርን ምዃኑ ሚኒስትሪ ጉዳያት ወጻኢ ቻይና ዝገልጽ
حترات فدرالوي باجت أمريكا أبز حلف 11 أوارح حتى نتبت 9 تريليون دولار كم زبطحت أصوات بيت صحفات جمج أمريكا حبيرهم اتحترات كابتن قدمي عامه متسالي أوارح بلعل 300 بليون دولار كم زوسخز تقصتم صبصبات أب جسجاس قطبة أمريكا ألوتاوي صلوق قليل كم زيكون أميتهم أبز إوان زي هجراوي عدا أمريكا اساسا 5 تريليون دولار بصيحو كم زلو صبصبات بيت صحفات جمجات هاجر أقدمهم محبارهم زذكريو እቲ ዕዳግ ሳብ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብል ከም ዝኽእል እውን ክኢላታት ናይቲ ዓውዲ ከጠንቅቑ ጸኒሖም ኣለዉ ኣሜሪካ ስግር ባሕሪ እተካይዶ ገዚፍ ባጀት ዝሓትት ወተሃደራዊ ወፍሪ ቀንዲ ጠንቂ ናይቲ እናወሰኸ ዝመጽእ ዘሎ ዕዳን ሕጽረት ባጀትን ምዃኑ ዝግለጽ حالتات ጸጥታ ኣፍጋኒስታን ኣብ ዝሓለፈ 3 ኣዋርሕ ብዘካየድዎ ሰፊሕ ስርሒት ኣማይት ዘይሕጋዊ ጠበናጆ ኣብ ትሕቲ ቁጥጥር ከም ዝውዓሉ ኣፍሊጦም ምስ ስርሒት ብዝተኣሳሰር ብርክት ዝበሉ ጥርጥራት ኣብ ትሕቲ ቀይዲ ከም ዘእተውን ጣሊባን ገሊጹሎ እቲ ስርሒት መቐጸልታ ናይቲ ሽበራ ንምግታእ ክካየድ ጸንሐ ወተሃደራውን ጸጥታውን ንጥፈታት ምዃኑ ዝሓበረ ጣሊባን ብዝሰፍሐ መልክዑ ከም ዝቐጽል ኣረድዩ كابتن حدن سبتشن إسران حدن أب أفغانستان استخايدة بأمريكا استمرح قدامه وتدراوي متتتاو معرب كينو سب أول نواتاو انكساراتاتو أبتها قرب بقللو زي حاويت سأرتاو تساقم كم زفت أرايو سحبر نايمود أتازينا أب معرب أفريقيا تهاجر بوركينا فاسو عطقات كجلاتات أب لعلة سلامة سبات زكايدو شبرو متقعدتات كم زايدة أبصابات حبيرهم مسارتهم صعبات كان مفارق ناز عامة زي عبد هاجر بستفزمه متقعدتات لعل 300 برجس كم تقاتلون أما إتكالوت كم زقاصلون تفليتون منجسي بوركينا فاسو نتشبراو تكبار نملكتا بتتريو أبستاسي كهاويتات هاجرو توسخي سراويت بملأخ وتهدراوي سرحيتات كم زحيلو يتقاس أبو بوركينا فاسو كابتن 16 باستخايدة شبراو متقعدتات زبزحو سلامون سوات زركبون للعصر شوعات حسابات كقتالون كلو على 3 مليون كم تمزابلو صبصابات يردو كرباتن زينا قدم زامنا ارستاتو كدغملكو أبو زبا ماكل زركبا ديغاتات راياتاتن بزنبر سنة كرامات أقول ماي أوهليدان أبنو زبان أفا بتكبر مدوات لمعات بحثشان نتفتات من أكاب ماين حمد اندما بفلاي تزاتيو يتاوي بهلاو ورشاتات من أكابنا والورزات المتحللافن بعتب كسرح متحساسبي كاريهو بريزنت بوتين روسيان إيران استراتيجيكاوي شركنات كمسرتا نستبت حسمنا أصبيقو سراويت نيجر بزكايرو سرحيت لعل الميتين شبراوان كم زقتلن كم زقسلن أفليتو منقسي روسيا قبل لي التوفريات حرشو هاجرات العرب للصدق الجدع عنا ويحوو نسلام كترك مسكن مسترف مربات إيرسي بيك حدكم بوغانيجن فرق مشات